ቢንያም ንህይወተይን ናይ ተሓጓሰይን ጸላኢ ኣነ ባዕለየ እናበለ ወትሩይ ጣዓስ ናይ ማርያማዊት ብዙሕ ተይሓሰበሉ ዝተፈለየ ኣጋጣሚ ዓብዪ ዋጋ ኽፊልዎ ብሰላምን ብስሓቕን ትኸቦ ማርያማዊት ክሳብ ዝስእና ዋጋኣ ክርድኦ ኣይከኣለን ቅብጣና ንባዕሉ ዓብዪ መልክዕ ነበሮ ከም ቈልዓ ተሽግሮ ተቓሊሳ ዘይደኽማ ነብሳ ብንእሽተን ነገር እትሐጐስ ለባም ጓል ነበረት ኩራን ስሓቕን በብደቓይቕ ዝፈራረቕዋ ናይ ዕፍልቢ ዘለዋ እያ ቢንያም ብጣዕሚ ዘፍቅራ ምንም ነገር ተኸፍኦ ንሳብ ጥቕኡ እንተሃልያ ኩሉ ነገር ይርስዖ ኣቐይምዋ ዋላ ኩረኣ ኣይጸንሕን ቀልጢፋ ትርስዖ እሞ ተዋግዖ እናዋግዐቶ ተላ ዝክር ተብሎ እሞ ለካ ኾርየ በቃይ ተዛርበኒ ኢላ ካሊእ ካሊእ ትጥምት ይፈትዋ ናብ ባዕሊ ስሕብ ኣቢሉ ክሳዳ ይስዕማ መሊሶም ናብ ስሓቆምን ጸዋትኦምን ይምለሱ ምቝጣብ ምእቃድ ነገር ምውስሳብ ጸላኢ እዩ ኩሉ መዓልቲ ብስሓቅ ክትሕልፎ እያ ትደሊ ቢንያም ድሕሪ ክልተ ዓመት ናይ ፍቕሪ ጻንሒት ማርያማዊት ካብ ዕድሚኣ ንድሕሪት ዝቐረየት ኮይኑ ተሰምዖ ሓደ ሓደ ግዜ ብጣዕሚ ስለ ዝደልዮ ነገር ካብ ልቡ ናተዛረባ ኣይትሰምዖን ሕርቃኑ ኣብ ገጹ ይንበብ ርግእ ንምባል ናሞከረ ንደቱ ውሕጥ ኣቢሉ ድምፆ ትሕት ኣቢሉ ይመኽራ ከም ብዝተሳላቸወት ኣብ ገጻም ሰንበበ መሊሱ ይሓርቕ ትሰምዐኒ ዲኽ ዘለኽ ግና ክብል ይጥይቓ እወይ ሰምዐካ ኣለኹ ክትብል ትምልሰሉ ምኽሩ ምስ ወደአ ብነዊሕ ተስተንፍስ እዚ ምስ ተስተውዓለ ይናደድ ኣብ ኣፍ ልቡ ተጣቢቓ እሺ ካብዚ ንላዕሊ እንታይ ክገብር ሰሚዐካ ንድየ ትብሎ ንኽተማኽሮ ካብ ዝተዛረባ ነገር ሓሳብ ንኽትቦ በርትዕ ንኽትብሎ ይደሊ ካብ ማርያማዊት ኣፍ ግና እዘይወፅን ማርያማዊት ቈል ኣይኮነትን በቃ ተፈጥሮኣ ግን ከምኡ እዩ ብድሕሪ እዚ ቢንያም ንናተይ ህይወት ተድሊ ለባም ተሓስብ በዓልቲ ቁም ነገር ጓል እያ ክብል ሓሰበ ጉዳይ ንዝበሎ ነገር ጉዳይ ላዘይ መሕሰባ ናብ ቁም ነገር ኣይትምለስን ኢሉ ሓሰበ እርግፀኛ ኮይናትሉ ከም ድሌታ ትስሕቕን ትሕጐስን ማርያማዊት ሃንደበት ሓደጋ ብዙሕ ተይተጨነቐ ክገድፋ ብቐሊሉ ኣብ ውሳነ በጽሐ ንማርያማዊት ሃንደበት ገዲፉ ተኣምረ ውረደላ ክምስታ ዘይፍለዮ ስና ከደኖ የዒንታ ብንብዓት መልኦም ተይሓሰበቶ ፍቕሩ ጠቕሊሉ እንትምንጥላ ብጣዕሚ ሓዘነት ናይ ጓልነት ክብራ ገዲፋ ለመነቶ ኣይኸውንን በለ ማርያማዊት ናይ መጨረሻ ንብዓታ ኣፍሲሳ ተፈለየቶ ብድሕርታ መዓልቲ ደጊሙ ኣይረአያን ቢንያም ካብ ማርያማዊት ዝበለጸት ዘይፈልጣ በዓልቲ ቁም ነገር ጓል ምድላይ ጀመረ ብዙሕ ተይጸንሐ ብናይ ስራሕ ኣጋጣሚ ምስ መኣዛ ተፋለጠ መኣዛ ምልክዕቲ ምዃና ናይ ማንም ሰብ ዓይኒ ኣይሕልፍን ግና ድማ ናይ ገጻ ምእሳር ሰብ ንኽቐርባ ኣይገብርን ቢንያም እውን ናይ ስራሕ ጉዳይ ኮይኑዎ እዩ ዝተፋለጣ እንትተዋግዕ ቁጥብቲ እያ ካብ ክምስታ ወጻኢ ሰሓቓ ድምፂ የብሉን እናተቐራረቡ ምስ መፁ ርግእ ዝበለት ጠንካራ ንዅሉ ነገር መረዳእታ ዘለዋን ጐበዝ ኮይና ረኸባ ቢንያም ድሕሪ ማርያማዊት ልቡ መሊሱ ካሊእ ጓል ተመነየ ንመኣዛ ኣፍቃሪካ የህልዋ ጸለየ ተራኺቦም ዘዋግዕዎ ወግዕታት ብጣዕሚ ዓብዪ ቁም ነገር ካብ ምዃኑ ዝተለዓለ ክልቲኦም ተፋተዉ ድሕሪ ሓደ ዓመት ናይ ፍቕሪ ጊዜኦም ተመሪዖም ብሓደ ምንባር ጀመሩ ቢንያምን መኣዛን ብሓደ እንትነብሩ ገጾም ከም ቤተ መቕደስ ጸጥ ዝበለ እዩ ስሓቕን ጸዋታን ተናፈቖ ዋላ እዚ ግና ናይ መኣዛ ባህሪ ኣይኮነን ንሱ ስቕታ የጭንቖ እዩ ኣብ መኣዛ ኩሉ ነገር ቁም ነገር እዩ ነዊሕ ስሓቕ ምቅላስ ቀልድን ጸዋታን ምስ ኣየለን
ካብ ስራሕ ምስ ተመለሰት ካሊእ ስራሕ እዩ። ድራር ይቐርብ፣ ይበልዑ። ካብኡ ንፅባሕ ስራሕ ምድላው ትገብር እሞ ናብ መደቀሲኦም የምርሑ። ቢንያም ምጭኽጫኽ ከይቀረ የናፈቆ። ገና ብዓመቱ ምስ መኣዛ ናነበረ ማርያማዊት ናፈቐቶ። እዚ ሕዚ ዘለዎ ናብራ ኣተሓሳሰቦ ንማርያማዊት ብዝናፍቓ ቁፅሪ ምስ መኣዛ ብመንፈስ ናተረሓሓ ቐመፀ። ምስ ማርያማዊት ብሓደ እንተለዉ ምስ ክልተ መሓዝቶም ኮይኖም ናብ ዝኾነ ቦታ ኸይዶም ደስ ዘብል ግዘ የሕልፉ ዝነበሩሉ ግዘ እንትዝክር ትዝታ ኣረበሾ። ኣብቲ ግዘ ናይ ቢንያም ካብ ማርያማዊት ምፍላይ ንዞም መሓዝቱ ሃንደበት እዩ ዝኾኖም። እቲ ጥፍኣት ናቱ ምዃኑ ይፈልጡ እዮም። እዞም መሓዝቱ ኣብ ፍቕሪ እዋን ከም ዝገብርዎ ሕዚ እውን ምስ በዓልቲ ቤቶም እንዳኾኑ ናብ ዝኾነ ቦታ ናኸዱ ፎቶ ተላዒሎም ናብ ኤፍቢ ለቒቖም እንትርኢ ኣብቲ ግዘ ብዝገበሮ ይጠዓስ። መኣዛ ክንዲታ ሕማቕ ጸባይ ሃሊዋ ዘይኮነ ማርያማዊት ዘለመደቶ ዓይነት ባህሪ ስለ ዘይብላዩ መኣዛ ተተዛረበት ስለ ስራሕ ጥራሕ እዩ። ካኡ ሓሊፋ ድማ ከመይ ጌራ ትምህርታ ከም ትቕጽል እያ ትዛረብ። ንማርያማዊት ንኸይርስዓ ዝገብሮ ሽሕ ምኽንያታት ናተደራረቦ ተጨነቐ። ክልቲኦም ዘይሕለፍዎ ነገር የለን። ሙሉእ ሕይወቱ ዝቐረየ ኣብ ማርያማዊት እዩ። ሓደ ሓደ መዓልቲ ንመሓዝቱ ረኺቡ ካብ ዝተለመደ ናይ ስራሕ መውፅአ ሰዓት ኣሕሊፉ ተመጺኡ መኣዛ ትኹሪ። ጓል ተዘይስሒቓ፣ ተዘይተጻዊታ፣ ተዘይተቓሊሳትካ እዚ እንታይ ፍቕሪ ይበሃል ክብል ሓሰበ። እዚ እንተሓስብ ንመኣዛ ምስ ማርያማዊት የወዳድራ እዩ ነይሩ። ሓደ መዓልቲ ተገሪሙ ናረአያ፣ ግን ስቕ ምባለ ይድብረክን ክብል ጠየቓ። መኣዛ ኩር ኢላ እሞ ኸም ዕብድት ስቕ ኢላ ክልፍልፍ ክትብል ጠየቐቶ። ኣብ ገዛ እንዲና እንታይ ሽግር ኣለዎ ክብል መለሰላ። ትዛረቦ ተሃሊካ ክሰምዐካ ተዛረብ ክትብል ዝገደደ ዘናድዶ ነገር ተዛረበት። ቢንያም ካብ ስቕ ወፃኢ ዝብሎ ነገር ኣይነበረን። ቢንያም ገዝኡ ኸጽልኦ ጀመረ። ሓደ መዓልቲ መኣዛብ ዘየለትሉ ናይ ክዳውንቱ ሻንጣ ሒዙ ናይ ባዕሉ ገዛ ተኻሪ ወፀ። ምንም ዝተፈጠረ ባእሲ ስለ ዘይብልና ዕርቂልኩም ከይትመጹ ንኽብል ንስድርኦ ፍለጠ። ሓዳሮም ፈሪሱ ዓብዪ ሸኽሚ ዝወረደሉ መሰሎ። መኣዛ ናይ ባዕላ ጽቡቕ ጸባይ ተሃለዋዋላ ክረአዮ ግን ኣይከኣለን። ቢንያም ናይ ማርያማዊት ናፍቆት ንምዕጋስ ክደልያ ጀመረ። ናታ ስልኪ ስለ ዘይሰርሕ ናብ ናይ ቀደም ናይ ክልቲኦም መሓዙት ደወለ። ኣብ ናቶም ዝሰምዑ ዘረባ ግና ተስፋ ዘቑርጽ ነበረ። ማርያማዊት ሊባኖስ ካብ ትኸድ ሓደ ዓመት ከም ዝሓለፋ ተዛሪቦምዎ። ኣድራሻ ኣዳልዩ ጸሓፈላ። ንምንታይ ጽሒፍካለይ? ካብ ሕዚ ኣይፈልጠካን ኣይትፈልጠንን ኢላ ብሎክ ገበረቶ። ንኣኣ ኽብል ካሊእ ኣካውንት ኸፊቱ ይቕሬታ ዝብል መልእኽትታት ጸሓፈላ። ብሓደ ኣካውንት ልዕሊ ሓደ መልእኽቲ ኣይልእኸላን ብሎክ ትገብሮ። በዚ ኹነታት 45 ግዘ ብሎክና ገበረቶ። ንሱ እውን ሓድሽና ኸፈተ ከርዳ ኣፈተነ። ኣብ መጨረሻ እሺ ኣፍቃረለክ ድዩ ክብል ጠየቓ። ማርያማዊት ብሕርቀን ኣነኮ ዘቐመጥካ ንሓውልተ ይኮንኩን ንስኻብ ዝደለኻዮ በጺሕኻ ክሳብ ትመጽእ ጠጠው ኢለ ዝጽበየካ ኢላ ሕዚ እውን ብሎክ ገበረቶ። ቢንያም ድሕሪ ተወሰነ መዓልቲ ብኻሊእ ሓድሽ ኣካውንት መሊሱ ጸሓፈላ። ተይመለሰትሉ ብሎክ ገበረቶ። በደል ንለውሃት ጨካን ዝገብር ኃይሊ ከም ዘለዎ ዝፈለጠ ብማርያማዊት ነበረ። ተቐይራያ በብሰከንዱ ዝፈሰሉ ዝነበረ ሰሓቓ ብቁጣዕን ጸርፍን ተቐየረ። ገዲፍዋ እንትኸይድ ክንደየናይ ከም ዝጐዳኣ ዝተረድኦ ሕዚ እዩ። ብስርዓት ክተዋግዖ ፍቓደኛ ኣይኮነትን። ክተዛረቦ ደልዩ
ብዙሕ ሞኪሩ ግና ኣይተሳኽዐሉን። ድሕሪ 8 ወርሒ ካብቲ ዘለቶ ዓዲ ከም ትምለስ ካብ ናይ ቀደም መሓዝቱ ሰምዐ። ቢንያም ብዘለዎ ዓቕሚ ከእምና ተዳለወ። ብኣካል ዕድሉ ክምክር ብሃንቀውታ ክፅበዮ ዝፀንሐ ግዜ በፅሐ። ማርያማዊት ካብቲ ዝነበረቶ ዓዲ ተመለሰት። ስልካ ተቐቢሉ ክድውለላ ጀመረ። ድሕሪ ብዙሕ ፃዕሪ ኣዛረበቶ። ካባይ እንታይ ኻ ትደሊ ክትብል ጠየቐቶ። ተራኺብና ክንዛረብ ክብል መለሰላ። ፍቓደኛ ኮይና ተቋፂሮም ተራኸቡ። ዘሊሉ ክሓቕፋ ደልዩ ነይሩ። ንሳ ግና ነዚ ንኽገብር ገጽ ኣይሃበቶን። ንምንታይ ኻ ደሊኻኒ ነርካ ክትብል ጠየቐቶ ገጻ ኣስር ኣቢላ። ብመጀመርታ እንኳዕ ብሰላም መጻኺ የቕኒለይ ናብ ዘረባ ኸኣቶ ኢላ ኣዳፍአቶ። ኣብቲ ግዘ ነቲ ዝተፈጠረ ነገር ይቕሬታ ኢሉ ዘረብኡ ክቅፅል ምስ በለ ማርያማዊት ብንዕቐት ክምሲላ ጸገም የብሉን በለቶ። ብድሕሪኡ ከመይ ኢሉ ዘረብኡ ከም ዝጅምር ንሓሰበ ዘረባ ኸወዲእኻ በለቶ ተፋጢና። ቀስ ብዝበለ ድምፂ ክንዕረቕ ይደሊ እየ ክብል ተዛረባ። ይቕሬታ ብጣዕሚ ኣብ ቀረባ እዋን ክምርዖየ ክትብል ተዛሪባቶ። ቢንያም ዝብሎ ነገር ጠፊእዎ ስቕን ትብል በቃ ክኸይድ ኢላ ተሲኣ ኸደት። ፍቕሪ ንምምስራት ምርድዳ ወሳኒ ነገር እዩ። በዚ ዓይነት ምርድዳ ዝተመስረተ ፍቕሪ ኣፍሪሱ መሊሱ ንምምስራት ምምኳር ግና ምናልባት ዕድለኛ ምዃን ይጥይቕ እዩ። ኣብ ምፍልላይ መዓልትታትን ሰዓታትን ብዝፈጥሮ ምፍልላይ መን ከም ዝኣቶ ኣይፍለጥን። ናይ መጨረሻ ከም መጀመርታ ኣይኾንን። ማርያማዊት ከምቲ ዝበለቶ ተመርዐወት። ቢንያም እውን ግዘናቱ ሰብ ክሳብ ዘምፀሉ ብሓደ ዝሰሓቁሉን ዘሕለፍሉ ግዘን ቦታ እናዘከረ ብትዝት ኣሎ።